الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. ጉዕዞ ናብ መዓልቲ ምጽኣት ወይ ድማ ንኣኼራ፣ الرحلة إلى دار الآخرة ዝብል ምስ ሓውና ሸኽ ኣቡ ሕሴን የዕብዮ ኑር ሕሴን ጀሚርናዮ ዘለና፣ ንዕኡ ክንቅጽል ኢና። ከምኡ እውን ደጊምና ሓውና ኣቡ ሕሴን፣ ባረከላሁ ፊክ፣ ረቢ ስብሓነሁ ወተዓላ ዕድሜናን ዕድሜኻን ዕድመ ተኸታተልቲ ፕሮግራምናን ኣንዊሑ፣ ኣብዚ ሕጂ ድማኒ ነቲ ኣገዳሲ ዝኾነ ድጀመርናዮ ንዕኡ ክትብል፣ ግዜኻ ኩሉ ገዲፍካ መሻቕልካ ብምምጻእካ ነመስግነካ። وحياك الله وبارك الله فيك. بسم الله، الحمد لله، والصلاة والسلام على رسول الله صلى الله عليه وسلم. اللهم علمنا ما ينفعنا وانفعنا بما علمتنا وزدنا علما. اللهم آمين. ቀጺለ፣ بارك الله فيك أخونا أبو عبد العزيز، جزاك الله خير، والله سبحانه وتعالى يجعل موازين حسناتك. ወረቢ ስብሓነ ወተዓላ ከምቲ ዛይ ዝሓለፈ ቀሊል ይግበረልና፣ መጻኢ እውን እንሻኣላህ ክሳብ ንውድእ ማለት እየ። ረቢ ስብሓነ ወተዓላ ተቐሊልዎ እዩ ዝቐልል፣ ረቢ ተዘይቀሊልዎ ኣይቀልልን እዩ። ሰሒሕ። ከምዚ ልክዕ ዝሓለፈ 11 ድዩ 12 ሓለቓ ሰንሰለት ረቢ ስብሓነ ወተዓላ ግዜ ሂቡና፣ ፈራቕ ሂቡና ረቢ ስብሓነ ወተዓላ ብናቱ ዓቕሚ ኢና፣ ብናይ ረቢ ክእለት ኢና እምበር ንሕና ዓቕሚ የብልና፣ ክእለት የብልና ማለት እየ። ዓፍያን ጥዕናን ዓፍያን ጥዕናን ከኣ ኣልሓምዱሊላህ። ረቢ ሂቡና ኣልሓምዱሊላህ። መጺና ኣለና ማለት እዩ። ኣልሓምዱሊላህ። እታ ህይወት እውን ስለ ዘላ፣ እታ ሩሕ ስለ ዘላ ናም። ንቕጽል ኣለና ማለት እዩ። እንሻኣላህ ካብ ረቢ ስብሓነ ወተዓላ ክሳዕ መጨረሻ ክሕግዘና ከም ዝሓለፈ ዝሓገዘና። እንሻኣላህ ንረቢ ይወፍቐና። ኣቡ ሕሴን፣ እዚ ኣርእስቲ ሒዝናዮ ዘለና ገለ ገለ ፕሮግራማት ዘቕርቡ እንታይ ይብሉ? ወቕታዊ ዝኾነ ኣንገብጋቢ ዝኾነ እዩ ይብሉ። ናም። ወይ ድማ ኣገዳሲ ዝኾነ ኣገዳሲ ይብሉ። ዝኾነ እዩ። ንሕና ኣብ ርእሲ እቲ ኣገዳስነት ምህላው ቀዳማይ ነገር ዓለማዊ እዩ። እዚ ንዛረበሉ ዓለማዊ። ንኩሉ ዝምልከት እዩ፣ ንሙሉእ ዓለም። ዓለም ለኻዊ እምነት እዩ። ኣይዋ። ድኽሕዶ የለን። ድኽሕዶ የለን። ካልኣይ ድማኒ ቀጻሊ እዩ። ሎሚ ነዛረበሉ ተወዲኡ ኣይኮነን። እዚ ሓደ ኣገዳሲ ዝኾነ ነገር ተረኺቡ ኣሎ ኢልካ ትዛረበሉ፣ ገለ ገለ ሰባት እዚ ንዓናስ ኣይምልከትን እዩ ክብል ይኽእል እዩ። እዚ ግን ንኩሉ ነፍሲ ወከፍ ሰብ ድምልከቶ ጉዳይ እዩ። ሰብ ጥራይ ዘይኮነ ከማን እንስሳ ካብ ሞት እኮ ይሃድም እዩ። ኣላህ፣ ዓጂብ ወላሂ። እንስሳ ካብ ሞት ፈርሑ ይሃድም። ዓጂብ፣ ዓጂብ። ብርቱዕ ድምፂ ገለ ተሰሚዑ እዋ። ሸበድበድ ይኣትዎ ሸበድበድ ይብል። ኣይዋ። ዘይፈልጦ ነገር ተሪኡ ኣይዋ። ይፈልጥ ኣይዋ። ሞት ከም ዘላ ማለት እዩ። ሱብሓነላህ። እዋ፣ ዳሕራይ ከቢድ ነገር እዩ። ኣይዋ። ንኽትዝክሮ ቀሊል እዩ። ናም። ንኽትዛረቦ ቀሊል እዩ። ናም። ግን ከምቲ መጀመርያ ኢና ክንመላለስ እቲ ጉዳይ። ኣላህ። ምክንያቱ እንታይ እዩ ሕጂ ዘዛርበና ዘሎ እቲ ሞት እዩ። ናም። ሞት ክሳዕ ክንደይ ከቢድ ከም ምዃኑ፣ ናም። ሞት ክሳዕ ክንደይ ክንፈልጦ ከም ዘለና ዕሙቕ ኢልና። ናም። ምክንያቱ እንተ ደኣ ፈሊጥናዮ ልክዕ ከምቲ ናብራ ናይ ህይወትና። ህይወትና ናም። ክሳዕ ክንደይ ዕሙቕ ኢልና ርቕቕ ኢልና ናም። ሕጂ ኩላህና ካብ ርዝቂ ንፈርሕ ማለት እዩ። ናም። ሰብ ንምንታይ ኣንጊሁ ስራሕ ወፍር? በታ ውዕል ገይርዋ ዘሎ ምስታ ዝሰርሓላ ቦታ ናም። ብጣዕሚ ይጥንቀቕ። ይጥንቀቕ ኣሎ። ሰዓታት ከማን ይሕሉ ማለት እየ። ናም። ኣቐዲሙ ሰዓት፣ ሰዓትን ፈረቓን ከከምቲ ቦታ ሰሒሕ። ምርሓቑ። እዋን። ርሕቕ ዝበለት ተኾይና ቀልጢፉ እዩ ዝወፅእ ቀልጢፉ ዝብገስ። ይወፅእ። እዋን። መዓ ኢኑ እንተ ደኣ ክንዛረብ ኮይንና ናም። ኣስባብ ናይ ግድን እዩ። ግን ኣላህ ስብሓነ ወተዓላ ተወሊድካ ክሳዕ ትመውት ርዝቂ ናትካ መድሙን እዩ። መድሙን እዩ። መድሙን እዩ። ውሕስነት ኣለዎ። ውሕስነት ኣለዎ። ናም። وفي السماء رزقكم وما توعدون። وما توعدون። ናም። ክትውለድ ከለኻ ከማን ኢልና ኩሉ ግዜ ክንደግማ ኢና። ክውለድ ከሎ እውን ሰብ ክጥነስ ከሎ ምስ ተጠነሰ ናም። ኣብተን 120 መዓልቲ ናም። ምስ ወደአ ናም። እታ ሩሕ ክትነፍኽ ከላ ናም። ወይ እቲ መላኢካ እታ ሩሕ ክሰኹዓ ከሎ። ክሰኹዓ ከሎ ኣብቲ ወዲ ሰብ ናም። እተን መጀመርያ ናም። ንስኩዓ ምስኣ ሱብሓነላህ። ንሳተን እየን። ሞት። ናም። ናም። ርዝቅኻ። ርዝቅኻ። ናም። أو شقي أو سعيد። أو سعيد። ናም። ሕጂ ብዛዕባ ናይ ክልቲኤን ቁሩብ ኣሕጽር ኣቢልና ክንዛረብ ተኾይንና ሲ ናም። እንታይ ይዝከረኒ ዝብለኒ ሓዲስ ጃብር ረዲየላሁ ዐንሁ ረሱል ሰላም ዝብሎ ማለት እዩ። لو أن ابن آدم هرب من رزقه كما يهرب من الموت لأدركه رزقه كما يدركه الموت። ዓጂብ። ወዲ ሰብ ወላሂ። ኢሎም ከምቲ ካብ ሞት ዝሃድም ካብቲ ናቱ ርዝቂ እንተዝሃድም ነይሩ እቲ ርዝቂ ናቱ ደድሕሪኡ ይመፀ ነይሩ። ኣላህ፣ ኣላህ፣ ኣላህ። ፍዕለን። ነዓም። ከይወድኣ ከዓ ኣይከመውትን እዩ። ኣይመውትን እዩ። ማንካ ማይ እውን ትኹን ከይሰተያ ላዝም ክውዳእ ኣይመውትን እዩ። እዩ። ስብሓንላህ። ኩሉ ግዜ ተሰቢልካ ሕጂ ሰብ ካብ ምንታይ ትፈርሕ? ነዓም። ካብ ርዝቂ ትፈርሕ። ሰሒሕ። ካብ ሞት ከዓ ፈርሕ ማለት እዩ። ሰሒሕ። ስለዚ ሕጂ እታ ሞት የፀግዓ። ነዓም። እታ ርዝቂ ይጎየላ። ነዓም። ንርዝቂ ክብል እውን ብዙሕ ግዜ ይጋገ። ሰሒሕ። ካብ መንገዲ ረብኻ ይርሕቕ። ይርሕቕ። ተማም? ነዓም። ነዓም። ክትዝክረሉ ከማን ኣይደልን እዩ። ሰሒሕ። ወጠብዓን በርዱ እቲ ሓዲስ ካልኣይ እንታይ ይብል? ኢስናን የክረሁሁማ ኢብን ኣደም፣ የክረሁ ልሞት ወልሞቱ ኸይሩን ለሁ ሚን ልፊትና። ኣላህ። ወየክረሁ ቂለት ልማል ወቂለት ልማል ኣቀሉ ሒሳብ። ዓጂብ። እቲ ሞት ንገዛእ ርእሱ ኣብ ፊተን ደለዎ። ነዓም። ጠብዓን ኢንሳን ላ የተመና ላ የተመና ልሞት። ኣይዋ። ነዓም። ላኪን እንተ ደኣ ፊትና ኣሎ ኮይኑ ሓታ ዱዓ ክትገብር ከለኻ እውን ኣንታ ረቢ ኢልካ ሞት ሃበኒ ኣይትብልን ኢኻ። ነዓም። ኢን ካነት ልሓያቱ ኸይረን ሊ ፈኣሕይኒ ትብል። ፈኣሕይኒ። ወኢን ካነት ልመማቱ ኸይረን ሊ ፈተወፈኒ ነዓም። ትብል ማለት እዩ። ነዓም። ምእንቲ ኣብ ፊትና ከይትኣቱ። ነዓም፣ ምእንቲ ፊትና ከይትኣቱ። እዚ ኸማን ትብሎ ኢሎም ካብ ፈተነ ሕጂ እዛ ዝበልካያ ሓዲስ ዓጂብ እያ ወላሂ። ነዓም። ፍዕለን ወላሂ። ነዓም። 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 ወሊዛሊክ እዚ ንዛረቦ ዘለና ስኒ፣ ቅድሚና ዝነበሩ ይዛረቡሉ ነይሮም ብዛዕባ ሞት። ነዓም። ንሕና ከዓ ንዛረበሉ ኣለና። ነዓም። ብድሕሪና ዘለዉ ድማ ይዛረቡ እዮም። ናይ ዘለኣለም ዘረባ እዩ። ዘረባ እዩ እዚ ማለት እዩ። ኣይተርፍን እዩ። ምኽንያቱ ዘይተርፍ እዩ። ከምቲ ኣይተርፍን እዩ። ዝበሃል ዘይተርፍ ጉዕዞ። ከምታ እታ ርእሲ ኢልናያ ዘለና እኮ እያ። ነዓም። ዘይተርፍ እዩ። ነዓም፣ ምኽንያቱ ኣይተርፍን። ማንም ፍጡር እንስሳ እውን ክመውት እዩ። ስብሓንላህ። ግን ትፍልዩ እንታይ እዩ? ነዓም። ሰብ ሞይቱ ድሕሪኡ ሕሳብ ኣሎ። ሕሳብ ኣሎ። ነዓም። ስኢልካ ዝሕለፍ ነገር የለን። ነዓም። ስኢልካ ፈመን የዕመል ሚስቃለ ዘረቲን ኸይረን የራ። ዘራ። ነዓም። ወመን የዕመል ሚስቃለ ዘረቲን ሸር። ሸረን የራ። ስብሓንላህ። ኩላ እታ ዝገበርካያ መዝገብ ኣላ። ትንኣስ ትዕበ። ስብሓንላህ። ስኢልካ ዝሓለፍ እንዳ ረቢ ስብሓን ወተዓላ የለን። ስብሓንላህ። ከምዚ በዱንያ ስኢልካ ትሓልፎ ዘለኻ። ያ ኣላህ። ንሸሪካ ትቕሽሻ፣ ነዓም። ንሸሪካ፣ እንታይ ዝበሃል ጌርካ ትሓልፎ። ነዓም። ኣብ ግዜ ድዩ፣ ካልእ ድዩ፣ ካልእ ድዩ? ነዓም። ከምኡ የለን። ኩላ ደቃ ኩላ ብደቃ ብክርስቲያን ኣብ መዝገብ ኣሎ። ስብሓንላህ፣ ነዓም። ስብሓንላህ። የውም ልቅያማ ሒዝካ ትቀርብ ኢኻ። ያ ኣላህ። ምዛና ሓታ ካብ እንስሳ ትብል ጉዳይ ድምፃኻያ ኣብ ሱረት ዓማ ዘላ እቲ ከሓዲ ኣብ ኩፍር ኣብ ሕማቕ ዝነበረ ስኒ የውም ልቅያማ ምስቲ ጸብጻባትን ኩሉ ምስ ተገበረስ ያ ለይተኒ ኩንቱ ቱራባ ይብል። ነዓም። ምስታ ናይ እንስሳ ትተሓዝ ድያ እዚኣ? እወ፣ ናይ እንስሳ ትተሓዝ እንድያ። እወኒ። ግን ኣብ ናይ እንስሳ እንታይ ፍልይ ዝበለ ኢሎም ገለገለ ዑለማ እንታይ ኢሎም? ነዓም። ረቢ ስብሓነ ወተዓላ ኩሉ ግዜ ዝሉም ኣይፈቱን እዩ። ኣላህ፣ ዓመፅ እዚኣ ዓመፅ ከባድ እዩ። ኣይፈቱን እዩ። ነዓም። ነዓም። እንታይ ዝሉም እንታይ እዩ የውም ልቅያማ? ዝሉማት። ዝሉማት። ፍዕለን። ሓንቲ ዝሉም ኣብ የውም ልቅያማ እንታይ ኮይና ትመፅእ? እታ ሓንቲ ወፅዓ ናይ ዝሉማት። ሰባት ዝወፃዕካዮም ነዓም። ተደቢላ፣ ያ ኣላህ። ተባዚሓ፣ ያ ኣላህ። ተፋርያ ትመፅእ። ነዓም። ስለዚ እንተ ደኣ ብዙሕ ወፅዔ፣ ብዙሕ፣ እንታይ ዝበሃል ዝገበርካ ኣይተለኻ ደኣ። ጸገማት፣ ንሰባት ትገብረሎም ነዓም። ከቢድ እዩ። ነዓም። ያ ብኒ ኣደም እኒ ሓረምቱ ዙልማ ዓላ ነፍሲ ወጀዓልቱሁ ወጀዓልቱሁ በይነኩም በይነኩም ሙሓረማ። ሙሓረማ። ኣላህ፣ ኣላህ፣ ኣላህ። ረቢ ዙልሚ ይፈቱን እዩ። ነዓም። ነዓም። ሰሒሕ። ስለዚ እቲ እንስሳ እውን ኢሎም እንተ ደኣ ቅርኒ ዘይብላ እንስሳ ነይራ ኮይና ነዓም። ኣብ ኣዱንያ ነታ ቅርኒ ዘላታ፣ እታ ቅርኒ ዘላታ፣ ነታ ቅርኒ ዘይብላ እንተ ደኣ ወቂዓታ ነይራ ኮይና፣ የውም ልቅያማ ነታ ቅርኒ ዘይብላ ረቢ ስብሓነ ወተዓላ ተዓዳላ ናቱ። ሹፍ። ቅርኒ ኣብቂሉ ወይ ቅርኒ ገይሩ ነዓም። ናታ ሕነ ትፈዲ። ትፈዲ። ሕነ ተውፅእ። ሕነ ተውፅእ። ፈማ ባለክ ብኒ ኣደም? ያ መን እዩ ብኒ ኣደም? ያ ረቢ ስብሓነ ወተዓላ ከመይ ገይሩ ከሊቕዎ? ያ ኣላህ። ለቀድ ኸለቅና ልኢንሳነ ነዓም። ፊ ኣሕሰኒ ተቅዊም። ኣላሁ ኣክበር። ፍቱው ኢና ብረቢ ስብሓነ ወተዓላ። ነዓም። ተማም? ነዓም። ሕጂ ሰብ ከ ደኣ እንታይ እዩ ክወስድ? ነዓም። ሓቁ ክወስድ ድዩ ሓቁ? ዙልሚ ናቱ ዝበደልካዮ ኣብ ኣዱንያ ነዓም። ክጠልበካ ድዩ? ነዓም ክጠልበካ እዩ እምበር። ያ ኣላህ። ከምቲ መጀመርያ ዝዘከርናዮ። ወዲ ሰብ ኣብቲ ናይ ረቢ ስብሓነ ወተዓላ ተቕሲራት ወይ ከዓ ዘጉደልካዮ ነገር ተሃልዩ ረቢ ስብሓነ ወተዓላ የተጃወዝ ዓነክ። ኣላህ ስብሓነ ወተዓላ ረሒም። ስብሓን ኣላህ ስብሓነ ወተዓላ ገፉር። ስብሓን ኣላህ። ርህሩህ፣ ጎይታ ርህሩህ እዩ። ነዓም፣ ነዓም። እንታይ ንዓና ዓዚቡ ረቢ ስብሓነ ወተዓላ እንታይ እዩ ክረክብ? ነዓም። ኣላህ ስብሓነ ወተዓላ ኩላና ጀና ክንኣቱ እዩ ዝደልየና። ነዓም። ላኪን ተግባራትና እሱ እዩ። እሱ እዩ ነዓም። ንዓና ኣብ ዘእትወና ዘሎ። ኣብ ጸገማት ኣብ ጸገም ዘእትወና ዘሎ። ነዓም፣ ነዓም። ወላ እቲ እንስሳ እውን ሓቁ ክወስድ እዩ። ያ ኣላህ። ሙሽ ሰብ። ነዚኦም ሰብ ምስ ከ ደኣ ረኣየ እዩ ያ ለይተኒ ኩንቱ ኩንቱ ቱራባ ቱራባ። ነዚ ምስ ረኣየ እዩ ኣይዋ። ያ ለይተኒ ኩንቱ ቱራባ፣ ምኽንያቱ ሓመድ ሓመድ እዩ። ሓመድ እዩ። ሓመድ ተፈጢሩ ስብሓን ሓመድ ከዓ ኮይኑ። ኣላህ። ዓጂብ ወላሂ። ወላሂ እዚ ጉዳይ እዚ ናይ ዓቢ ብሓቂ፣ ጉዳይ እዩ። ናይ ብሓቂ ከቢድ ጉዳይ እዩ። ዕሙቕ ኢልና ተሪእና ወላሂ ዓቢ ጉዳይ እዩ። እሳ እኮ ትፈልየካ ዘላ ማለት እዩ። ነዓም። ምስ ህይወት ዘለኻዮ ዳሕራይ ትረኽቦ ድሕሪኡ ጸገማት፣ ነዓም። ዳሕራይ ዝጓነፈካ ጸገማት፣ ነዓም። እታ ሞት እያ ትፈሊ እኮ። ኣላህ። ስለዚ እሳ ከይመጸት ከላ ነዓም። መንገድኻ ጽረግ። ያ ኣላህ። እ? ነዓም። መንገዲ ውሕጅ ከይመጸ፣ መንገዲ። ምሽ ይብሉ ኣቦታትና? ነዓም፣ ነዓም። ውሕጅ ከይመጸ ከሎ ነዓም። መንገዲ ውሕጅ ትጸርገሉ። ጽረግ፣ ምእንቲ ጉድኣት ከይስዕበልካ ማለት እዩ። ሰሒሕ። ተኣኪቡ እቲ ውሕጅ። ሰሒሕ። ሕጂ ኸኣ እስኻ ኸኣ መንገዲ ውሕጅ ከይመጸ ከሎ መንገድኻ ጸሪግካ ጽናሕ ጽባሕ ንግሆ ምእንቲ ጥዕመካ ኣብ ቀብሪ። ነዓም፣ ነዓም። ወላሂ፣ ጠብዓን ቅድሚ እቲ ኣርእስትና ምእታውና፣ እተን ክሓተካ ደልየ ዘለኹ፣ እምበኣሪ እዚ ዙሉም፣ እዚ ዓመጽ፣ እዚ ወጽዓ ከቢድ ስለ ዝኾነ ወዲ ሰብ ክጥንቀቐሉ ኣለዎ። ናይ ግድን። ኣሕያነን ኣብ ሓደ መስጊድ እውን እንዳሰገድካ ከለኻ፣ ምስ ሓውኻ ብገለ ገለ መሳኢል ኺላፋት ክህልወካ ይኽእል። ላኪን ክሳብ ከምዚ ጌርካ ደይገበሮን ተጸልሞን ተኽፍኦን ደለኻ ጽባሕ ንግሆ ከቢድ እዩ እዚ ጉዳይ እዚ። እዚ ኸኣ ክጥንቀቕ ኣለዎ ሰብ ማለት እዚ እዩ። ኸኣ ዝዓበየ እዩ። ነዓም። ዝዓበየ እዩ። ነዓም። ይትረፍ ዶ ንሓውኻ እስላማይ ስኒ፣ ወላ እኮ ኣብ ካሊእ እምነት ተሎ ተኾይኑ ስኒ ዓድል ፍትሒ ክህልው ኣለዎ ማለት እዩ። ናይ ግድን። ነዓም። እዚ ናህና ሃይማኖት እኮ እዚ ናህና ኣይኮነን ዶ ወዲ ሰብ ነዓም። ንእንስሳ እውን ሙሉእ መሰሉ ሂብዎ እዩ። ያ ኣላህ። ኩላና ንፈልጥ እንዲና። ነዓም። እቲ ሓዲስ ረሱል ሰለም ካነት እምርኣ ነዓም። እታ እስራኤላዊት እዋ፣ እዋ። እንታይ ጌራ? ከልቢ ነዓም። ማይ ሰትያ። ነዓም። ከልቢ ጸሚኡ ሪኣቶ። ነዓም። ጫማኣ ድዩ? ነዓም። ኣብ ገለገለ፣ ኣብ ገለገለ ኸኣ መንዲላ ድዩ? ኣብ ገለገለ ማይ ኣሊኻ ማይ ኣጠልቅያ እንዳጸሞቐት፣ እንዳጸሞቐት ኣስትያቶ። ኣላህ። እዚ ርህራህ እዚ፣ ኣይዋ። በዛ ርህራህ እዚኣ ነዓም። እንታይ ኢሎም ነቢ ሰላም? ነዓም። ጀና ኣትያ ኢሎምና። ኣላህ። እንስሳ። እንስሳ። እዘን ንሰብ ኣይኮነን ዶ ክትክልክሎሲ ሕማቕ ተግባራት ክትገብሮ ያ ኣላህ። ወይ ክተሓምዮ ነዓም። ወይ ከኣ ብሕማቕ ክተልዕሎ ነዓም። ወይ ብሕማቕ ክተልዕላ ነዓም። ወላ እውን ዝገበሮ ይኹን ሱብሓነላህ። ወላ እውን ተግባራት ዝገበሮ ይሃሉ መን ኢኻ ንስኻ ብዛዕባኡ ትዛረብ? ዓጂብ። ዝሓስቦ ረቢ ስብሓነ ወተዓላ። ነዓም። ወላ ሕማቕ ተግባራት ተሎ እውን ወላ ጽያፍ ተግባራት ተሎ እውን ነዓም። ብጽቡቕ ኢኻ ተልዕሎ ዘለካ። ነዓም። ብሕማቕ ክትልዕሎ የብልካን። ነዓም። ዘይገበሮ ተግባራት ኣይኮነን ዶ ዘይገበሮ ተግባራት ዝገበሮ ተግባራት ተኾነ እውን ነዓም። ኩሉ ግዜ ብጽቡቕ ክዝክሮ ኣለካ ማለት እዩ። ሱብሓነላህ። ነዓም። ተዘይኮነ ግን ንደቂ ሰባት ምጽላም ጽባሕ ንግሆ ትሕተተሉ ኢኻ። ነዓም። ንደቂ ሰባት ሽሞም ዘይምሃብ፣ ንደቂ ሰባት ምሕማይ፣ ካብ ሰብ ናብ ሰብ ዘረባ ምብጻሕ። ነዓም። ኩላህና ንፈልጥ ኢና። ነዓም። እቲ ሓዲስ ረሱል ሰለላሁ ዐለይሂ ወሰለም ኣብ ቀብሪ እንዳኸዱ ከለዉ ነዓም። ድዕዘቡ ነይሮም። ነዓም፣ ነዓም። እዚኦም ይዕዘቡ ኣለዉ ኢሎሞም። ነዓም። ንሰሓባ ረዲየላሁ ዐንሁም። ሰሒሕ። እዚኦም እንታይ ዝገበሩ እዮም? ዙሉም እያ እዚኣ። ኣይዋ፣ ዓቢ ዙሉም እምበሪ። እዋ፣ እዋ። ከምዛ ዝበልካዮ እኳ፣ እታ ሓዲስ ዓባይ ሓዲስ እያ። ነዓም። ኣላሁ ዐዘ ወጀል ኢኒ ሐረምቱ ዙልመ ዐላ ነፍሲ ኢሉ። ንረቢ ድኽልክሎ የለን። ኣበደን። ላኪን ኣነ እውን ኢሉ ረቢ ስብሓነሁ ወተዓላ ቢዓድሊሂ እንታይ ኢሉ? እቲ ዓመፅ፣ እቲ ወፀዓ፣ እቲ ዙሉም ንነፍሰይ ሓራም ገይረዮ፣ ነንሕድኩም ድማ ነዓም። ከይትዛለሙ፣ ከይትዋፃፅዑ ኢሉ። ነዓም። እታ ሰበይቲ እውን ንጀሃነም ዝኣተወት ብሰንኪ ድሙ እያ መስለኒ። ድሙ፣ ነዓም። ነዓም። ድሙ ኣሲራታ። ነዓም። ከይትበልዕ ወፂኣ ኣብ ደገ፣ እቲ ረቢ ዝሃባ ምግቢ ኣብ ደገ ዘሎ ከይትበልዕ፣ እቲ ረቢ ዝሃባ ንፋስ ረቢ ከይትናፈስ ከልኪላታ ዓፅያታ። ሱብሓነላህ። ኣብኡ ናብ ውሽጡ ናብቲ ኣሲራታ ቦታ እውን ዝግባእ ድማ ኣይሃበታ። ኣይሃበታ። ማይ ኣስትየታ፣ ምግቢ ኣየብልዓታ። ካብ ኩሉ ኣሲራታ። ሱብሓነላህ። ካብቲ ናታ ንዓ ዝሃባ ዓቕሚ ኣብ ገዛኣ ከልኪላታ፣ ካብቲ ረቢ ዝሃባ ድማ ኣብ ደገ ድማ ከልኪላታ። ካብ ኩሉ ከልኪላታ። ያ ኣላህ። እዘን በዚኣ ጉዳይ እዚኣ ብሰንኪ እንስሳ እንድሕር ደኣ ጀሃነም ኣቲኻ ስኒ፣ ነዚ ረቢ ክቡር ዝገበሮ ሰብ ትውጽዖን ትዘልሞን ደለኻ ደኣ ሕሳብ ናቱ ከቢድ እዩ። ነዓም። ወላሂ ከቢድ። ረቢ ስብሓነ ወተዓላ ንሕና ሕጂ ሙሽ ናበይ ገጽና ንሰግድ ኣለና? ነዓም። ናብ ቂብላ። ቂብላ ናህና ማካ እንድዩ? ነዓም፣ ናብ ካዕባ፣ ነዓም። ቤቱላህ እንድዩ እዚ? ነዓም። እንዳ ረቢ እንድዩ? ነዓም። ክሳዕ ክንደይ እዩ ቦታ ዝፍትው? ነዓም። ፍቱው ስለ ዝኾነ ከይድና ነዓም። ኣብ ሓጅ ነዓም። ዑምራ ንኸይድ ማለት እዩ፣ ሙሽ? ነዓም። ስለዚ ክሳዕ ክንደይ ቦታ እዚ ክብረት ቅዱስ ኣለዎ። ቦታ እዩ። ነዓም። ፍቱው ቦታ እዩ ናብ ረቢ፣ ነዓም። ክብረት ኣለዎ፣ ሙሽ? ነዓም። ረቢ ስብሓነ ወተዓላ ኢሎም ካብ ሓደ ሙእምን ንሓደ ሙእምን በዲሉ ከቀይሞ ነዓም። ማካ ጡብ ጡብ ነዓም። ክትፈርስ ያ ኣላህ። ረቢ ይመርጽ። ያ ኣላህ፣ ያ ኣላህ። ክሳዕ ክንደይ ክቡር እዩ። ወዲ ሰብ ክብረት ወዲ ኣለዎ። ሰብ ወላሂ። ዝኾነ ፍጡር ነዓም። ክትብድል ይብል። ኣይኮነን ዶ ሰብሲ ከም ዝበልናዮ እንስሳ ከማነ። ነዓም። ዳሕራይ፣ ረሱል ሰላም እንታይ ኢሎም ሰሓባ? መን ኣልሙፍሊስ ኢሎሞም? ነዓም። የውም ኣልቅያማ። ኣይዋ። ከምቲ ኩላና ንርድኦ፣ ሕጂ ንርድኦ እውን ሙፍሊስ ዝበሃል ደኣ ገንዘብ ደይብሉ፣ ገዛ ደይብሉ፣ ማኪና ደይብሉ፣ ከምኡ እዮም ተረዲኦሞ ሰሓባ። እወ። ኣብቲ ዝነበርዎ ግዜ ማለት እዩ። ወላ ሓንቲ ዘይብሉ ወላ ሓንቲ ማለት እዩ። ዘይብሉ። ኣብ ብጣልያን ፋሊረ ቢሉ ፋሊረ ብሎ ነይሩ። ይበሃል እዞም ብጣልያን። ንኣሽቱ እኮ ይፈልጥዎ ንኾኑ፣ እወ፣ ናይ ፋሊረ ጣልያን ይበሃል፣ ፋሊረ ቢሉ ይበሃል። እወ። ኻላስ ዜሮ ተሪፉ ግን ማለት ኣብዚኣ እዩ። ፈልጣ ዘለና እንታይ እያ? ነይርዎ ዘይነበሮ። እዚኣ ክንፈልያ ኣለና እኮ። ነይርዎ። ነይርዎ እዩ እኮ። እወ። ነይርዎ ስኢኑ። ፋዴረ ዝበሃል እኮ ሃብታም እዩ ነይሩ። ሃብታም ነይሩ፣ ደኽዩ። ደኽዩ። እዋ። ሕጂ ስኒ ኣይነበሮ መን እዩ? ቅርሺ እኮ ድኻ ይፅዋዕ። ኣይዋ። እዚ ግን ነይርዎ እዩ። ኣይዋ። ስለዚ በዚኣ መሲሎማ ማለት እዩ። ሰሓባ እንታይ ኢሎም? "الذي ليس له متاع ولا" ወላ ሸይ። ወላ ሓንቲ ዘይብሉ። ወላ ሓንቲ ይብሉ ኢሎም። እዋ። ዲናር ወላ ዲርሃም ወላ ዘይብሉ፣ ዲርሃም ዘይብሉ ኢሎም። እዚ እዩ እቲ ሙፍሊስ ሙፍሊስ ኢሎም። ኢሎም። ላኪን ረሱል እንታይ ኢሎሞም? ላ፣ ላ፣ ላ ኢሎሞም። "بل المفلس يأتي يوم القيامة بأعمال." ያ ኣላህ። ስራሕቱ ዝገብሮ ነበረ፣ ናብ ረቢ ቅርብ ኢሉ፣ ቁርባን፣ ስያም፣ ስያም፣ ሰላት። ሓጅ፣ ሰላት፣ ሰደቃ፣ ዝያራ፣ ኩሉ እዚ ይገብር ነይሩ። ላኪን ኣንጻር ናቱ እንታይ ይገብር ነይሩ? ደቂ ሰባት ይዘልም ነይሩ። ያ ኣላህ። ደቂ ሰባት ይውፅዕ ነይሩ። ያ ኣላህ። ናይ ደቂ ሰባት ገንዘብ በልዕ ነይሩ። ዓጂብ። ንደቂ ሰባት ደይሽመ ንበን ነይሩ። ያ ኣላህ። ንደቂ ሰባት ደይሽሞሞም ነይሩ። ያ ኣላህ። ሰብ የባእስ ነይሩ። ነቲ ምስቲ የላኽፎ፣ ነቲ ምስቲ የባእሶ፣ ዘረባ የብፅሕ ካብቲ ናብቲ። ኩሉ እዚ ተግባራት እዩ ነይሩ። ያ ኣላህ። ስለዚ እዚ ክልቲኡ ኣብ ሚዛን ክመፅእ እዩ ማለት እዩ። ሹፍ፣ ክሳብ ክንደይ እቲ ዓዳል ረቢ ስብሓን ወተዓላ። ስብሓንላህ። "من يأتي يوم القيامة" ምስ ጀበል፣ ላኪን እሽ "سب هذا ولعن هذا." ደቂ ሰባት ይጸልም ነይሩ። የውም ኣልቅያማ ክኸስዎ እዮም። እቶም ደቂ ሰባት ሕጂ ሓቆም ክወስዱ እዮም። የውም ኣልቅያማ ድማ ሓቅኻ ብዶላር ኣይኮነ፣ ዩሮ ኣይኮነ፣ ብር ኣይኮነ፣ ናቕፋ ኣይኮነ። ወላ ሓንቲ የለን። ወላ ሓንቲ የለን። የውም ኣልቅያማ እቲ ዝገበርካዮ ተግባራትካ፣ ጽቡቕ ተግባራትካ ኣብዚ ኣዎ። ሰባት ክሕድጉኻ እዮም። እከይ ተግባርን ጽቡቕ ተግባርን ንሱ እቲ ንሱ እዩ። ጽባሕ ንግሆ ዘን የእቲ ዘሎ። የውም ኣልቅያማ እቶም ሰባት ሓቆም ክህቡ፣ "ያ ረብ፣ ኣነ እዚ ሰብ እዚ ንዓይ ገንዘበይ በሊዕኒ፣ ወዲ ዱንያ ከሎ ገንዘበይ ከሊእኒ። ናም። እሞ እንታይ ይደሊ ሕጂ? ናም። ገንዘበይ ይደሊ።" لأنه ወዲ ሰብ ኢሎሞ የውም ኣልቅያማ بحاجة إلى حسنة واحدة ያ ኣላህ። تقلب الموازين። ያ ኣላህ። حسنة واحدة፣ ሓንቲ ሓሰና። ብዙሕ ነገር ትቕይረልካ። ትቕይረልካ እያ ንዓኻ። ኣይዋ። ኣይዋ። ነፍሲ ነፍሲ እኮ። ስብሓንላህ። ኣዲ ነፍሰይ ነፍሰይ እያ ትብል ኣደ። ያ ኣቦ ነፍሰይ ኣላህ። ነፍሰይ ይብል። ያ ንስኻ ኣብ ኣዱንያ ኣዴኻ ዓይኒ ሃብኒ ኢልካ ትበካ። ስብሓንላህ። ኩሊት ሃብኒ ኢልካ ትበካ። ኣቦኻ ኩሊት ተበራዕ ኢሎሞ ይብራዕልካ። ያ ኣላህ። የውም ኣልቅያማ ግን ነፍሲ ነፍሲ። ምህዳም እዩ። ያ ኣላህ። ኣነ ነፍሰይ ዝወደይ ኣይፈልጠካን ሕጂ። ያ ኣላህ። ኣዴኻ ኣይትፈልጠካ፣ ኣቦኻ ኣይፈልጠካ፣ ናም። ኣቦ ሓጎኻ ኣይፈልጠካ። يوم يفر يوم المرء يفر المرء من أخيه وأمه وأبيه وصاحبته ናም። وبنيه። ያ ኣላህ። لكل امرئ يومئذ شأن يغنيه። ኩሉ ነናቱ ጸገምን ነናቱ ሽግርን ጸገምን ኣሎ። ናትካ ጥራይ ዘግድሰካ፣ ናይ ካልእ ኣይግድሰካ እዩ። ስብሓንላህ። ዓጂብ። ትፈትዎ ወድኻ በዱንያ ኣዕብያቶ፣ ያ ጠኒሳቶ፣ ያ ሓሪሳቶ፣ ኣዕብያቶ፣ ዓንጊላቶ፣ ገይራትሉ። ያ የውም ኣልቅያማ ግን ኣይትፈልጦን እያ። ያ ኣላህ። ኣብዚ ኢና ክንበጽሕ ማለት እዩ። ስለዚ የውም ኣልቅያማ ሙፍሊስ ዝበሃል መን እዩ? ነይርዎ ደይብሉ። ባዕሉ ዘጥፍኦ። ያ ኣላህ። ናዓም። ንስኻ ሕጂ ኣብ ባንኪ ገንዘብ ኣለካ። እዚ ገንዘብ እዚ ንቁም ነገር ትገብሮ ኢኻ ኣቐሚጥካ ዘለኻ። ናዓም። እንድሕር ንንዎ ስሒብካ ክትድርብዮ ኮንካ ነይርካ፣ ዜሮ እንታይ ትኸውን ኢኻ ትተርፍ። መጨረሻ? ዜሮ ክትተርፍ ኢኻ ማለት እዩ። ናዓም። እዚኣ ድማ ኣለካ ሓማያ። ትሰርሕ ኣለኻ። ግን ኣንጻር ናቱ ኸ እንታይ ትገብር ኣለኻ? ተፍርሶ ኣለኻ። ተፍርሶ ኣለኻ። ናዓም። በቲ ሕማቕ ተግባራትካ፣ በቲ ደቂ ሰባት ምውጻዕ፣ ናዓም። ደይ ገንዘብካ ምብላዕ፣ ናዓም። ሰብ ዘይገበሮ ጌርካ ምጽላም፣ ናዓም። ናብ ሰብ ዘረባ ምብጻሕ፣ ናዓም። ቂባ ወነሚማ፣ ናዓም። ኩሉ እዚ፣ ኩሉ እዚ የውም ኣልቅያማ ትሕሰበሉ ኢኻ። ሰንቲ ብሰንቲ፣ ሰንቲ ብሰንቲ። ስድር ብስድር ኩሉ ደቂ ሰባት ክሕሰበሉ። ከኣ ይምሕሩኻን እዮም ሽዑ። ያ ኣላህ። ኣብ ዱንያ ሙምክን ይምሕረካ። ያ ኣላህ። ገለ ገለ ብሓደ ሓደ ጉዳይ መስለሓ ሃልይዎ ድዩ፣ ናዓም። ሽምግልና ኣትዮምኻ ድዩ ምሕረካ። ኣብኡ ግን ምሕረካ የለን። ሓቂ ናቱ ክወስዳ እዩ ኩላ። ናዓም። ኩላ እታ ዙሉም፣ እታ ወፅዓት ዝገበርካያ ሓቂ ናቱ ክወስዳ እዩ። ኣብዚ ዱንያ ኣሕያነን ሽማግለ ይኣትዉ፣ ኣታ እሱ ሕጂ ስኡን እዩ ደሎ፣ ግደፈሉ እንዶ ገለ ብሉኻ፣ ናዓም። ሓሲብካ ገለ ደሓን በል፣ ገዲፈሉ ኣለኹ ትብል። ክንደይ መላይን ይኹን ወላ ሸሓት ይኹን ሸለል ትብል። ትገድፈሉ ኢኻ። ሸለል ትብል። ኣብኣ ግን ዋጋ ስለ ዘለዋ ዋጋ እዛ ሓሰና፣ ኣላታ። እምበኣረይ ዘሊሙኒ ነይሩ እዩ፣ እወ። እታ ዙልመይ ይሃበኒ ናተይ ትብላ። እሞ ሽዑ ድማ ገንዘብ የለን። ገንዘብ የለን። ካበይ ደኣ ክበካ እዩ እሞኒ? ካብቲ ናቱ ሓሰናት። ብጽቡቕ ተግባራት ዝገበሮ፣ ሰናይ ተግባር ዝገበሮ ሽዑ ክውሰድ እዩ። ያ ኣላህ። ነዚ ኢኻ ሕጂ ነብሲ ክትሕሉ ዘለካ ማለት እዩ። ምእንቲ የውም ኣልቅያማ እንተ ኸይትደኪ ናዓም። ዓመልካ ክትሕሉ። ክትሕሉ። ኣይዋ። ናይ ደቂ ሰባት መሰል ምሕላው። ናዓም። እሞ ብኸምኡ እዩ ክስቶስ ሓሚዩካ ምስ በልዎ ንሓደ እወ። ሃድያ ሒዙሉ ኸይዱ። እወ። ድወሃብ እንካ በል እዚ ጽቡቕ ስለ ዝገበርካለይ ኢልዎ። እወ። እንታይ ኢልዎ? የውም ኣልቅያማ ክህቦ እዩ። ምኽንያቱ የውም ኣልቅያማ ስኒ ሓሰናት ክትበኒ ስለ ኣሕሊፉሉ ዝኾንካ። ኣሎ። ኣብ ባንክ ኣሕሊፉሉ ኣሎ። ሪኢኻ ሕጂ እቲ ሓሳባቶም ኩሉ ኣበየናይ ይሓስቡ ኣለዉ? ናይ ኣኼራ ይሓስቡ ኣለዉ ማለት እዩ። ስለዚ የውም ኣልቅያማ ናዓም። ናትካ ሓሰናት፣ ናትካ ጽቡቕ ተግባራት፣ ናትካ ናዓም። ሰናይ ተግባራት፣ ዝበደልካዮ ሰብ፣ እታ ዝበደልካያ ሰብ፣ ናዓም። ቤተሰብካ ድያ፣ ጎረቤትካ ድያ፣ ክትወስዶ እያ። ዓጂብ። እዚ ኸኣ ክውዳእ እዩ። ዓጂብ ወላሂ። ተወዲኡ። እንድሕር ተወዲኡ ኸኒ? ተወዲኡ። ምስ ተወደኸ እንታይ ይግበር ኢሉ? ካልኦት እንድሕር ዝጠልቡ ካልኦት ኣለዉ። ሰባት ድማ ኣለዉ ገና። እቲ ናቶም ሕማቕ ተግባራት ንዓኻ ናባኻ መጽእ። ያ ኣላህ። ሕማቕ ተግባራት ዝገበሩ ልክዕ ዓቐን ብዓቐን ማለት እዩ። ዓቐን ብዓቐን እዩ። ኣይዋ። ኣብ እንዳ ረቢ ዙልሚ የለን። ያ ኣላህ። ናዓም። ያ ኣላህ። ኩሉ እቲ ናትካ ሓሰናት ጽቡቕ ተግባራት ዝገበርካዮ ከይዱ ኣሎ። ሕጂ ኸዓ ናቶም ሕማቕ ተግባራት ከዓ ናባኻ ክመጽእ እዩ። ናባኻ ክመጽእ እዩ። فطرحت عليه. فطرحت عليه. ثم طرح في النار. طرح في النار. يا ثم جهنم. يا الله. ስለዚ እዚ ከይመፀ እንከሎ ሕሳብካ ሰፊ። እዚ ከይመፀ ከሎ ኣፃሪ። ምክንያቱ ንምንታይ እዩ? ፅባሕ ንግሆ ምእንቲ ክጠቕመካ ንዓኻ። እንተዘይኮነ ግን እንድሕር እዚ ጉዳይ ተሰኪምካ ከድካ፣ እዚ ዕዳ ተሰኪምካ ከድካ ፅባሕ ንግሆ ጣዕሳ እዩ። ዓብዪ ጣዕሳ እዩ ዘሎ። የውም ልቅያማ እቶም ገለገለ እንታይ ይብሉ ኣብ ገለ ሓዲስ እቶም ጀና ዝኣተው ይጣዕሱ። ወላ ጀና ኣትዩ ከሎ። ጀና ኣትዮም ከሎ ይጣዕሱ። ጀና ኣትዮም እንዲዮም ይጣዕሱ። እንታይ የጣዕሶም ዘሎ? እቲ ሃይባ ናይ ጀና ምስ ረኣይዎ፣ ደረጃት ምስ ረኣይዎ። ዝያዳ እባ ሰሪዐ ተዝኾነ። ብኻላ ዝያዳ ሰሪሐ ነረ ግዜ ዝቐተልኩም፣ እንዳ ሻሂ ኮፍ ኢለ፣ ኣብ ሓደ ቦታ ኮፍ ኢለ ክዕልል ግዜ ዘሕለፍኩ። ንዓናይ ስገድ እንዳበሉኒ ከለዉ ኣብ ገዛ ይሰግድ ነይረ። ሓሰናት ትጎድሉ ንዓ በል ነይራ። ግዜ ኣለካ፣ ንዓ እንዶ ተጠውዕ ምሳና ገለ ስያም፣ ዓሹራ ንዓ፣ እዚ ንዓ፣ እዚ ንዓ፣ እዚ ንዓ ኢሎም ገለ እቶም ኣህሊ ልኼር ይዕድሙኻ እንዲዮም ኩሉ ግዜ። ኣይትምልሽን ነርካ። እንታይ ትኸውን መጨረሻ ማለት እዩ? ስብሓንላህ። ሕጂ ወላ ጀና ኣቲኻ ከማን ኣብቲ ላዕሊ ዘይበጻሕኩ ኢልካ እዚ ስኒ ድሓን ድሒኑ ኣሎ። ዙሕዚሓ ዓኒ ናር፣ ካብ ሓዊ ጀሃነም ድሒኑስ ኣብ ጀና ይኣትዩ ደሎ። ሕጂ ዝተጣዒሱ ብኻብ ኣብዚ ላዕሊ ምኣተኹ ይብላል። ፈማ ባሉክ እቲ ዚሮ ዝተረፈ ዚሮ ዝተረፈ ኣብ ሓዊ ጀሃነም ዝኣተወ ኸ? እዚ ኸኣ እቲ ዝዓበየ። እዚ ከቢድ እዩ ወላሂ። ንሕና ናይ ኣዱንያ ማንካ ሓዊ፣ ማንካ ኣብ ሓዊ ረሲንካያ ኣይንሕመላን። ክንስከማ ኣይንኽእልን። ኣብ እንዳ ፎርኖ ከይድካ ባኒ ካብ ፎርኖ ወፂኡ ብኢድካ ትሕዞ ኣይትኽእልን። ባኒ ካብ ፎርኖ ወፂኡ ብኢድካ ትሕዞ ኣይትኽእልን። ፈማ ባለክ ናሩ ጀሃነም። ያ ኣላህ። ክንደይ ዓመት ንኽትቀይሕ፣ ክንደይ ዓመት ንኽትጸልም ጉሂራ። ነፍስና ሕመሎ ድዩ? ስለዚ ነዚ እዩ እዚ ዝዝረብ ዘሎ ካብ መጀመርያ ንጠንቅቕ ንብል ዘለና። ነቲ ሞት ኣይኮናን። ሞት ዳ ክመጽእ እንድዩ። ካብኡ ተርፍ እኮ የለን። ግን እቲ ድሕሪ ሞት ዘሎ ኢና ንዛረብ ዘለና እኮ ንሕና። እምበር ሞት ክመጽእ እዩ። ፈቲኻ ጸሊእካ ኣፍንጫኻ ሞት ክመጽእ እዩ። ግን ድሕሪ ሞት ዘሎ እዚ ከምዚ ዓይነት ኩነታት ስለ ዘሎ ካብዚ ንቆጠብ፣ ካብቲ ዘለናዮ ሕማቕ ተግባራት ንቆጠብ ንብል ዘለና ነዚ ኢና። እዘን ሕጂ እምበኣሪ እንድሕር ደኣ ከምዚ ኮይኑ እዚ ንዛረበሉ ዘለና ጥብዓን ደጋጊምና ገሊጽናዮ ዓቢ፣ ዓቢ፣ ዓቢ ኣርእስቲ እዩ ማለት እዩ። የውም ኣልቅያማ ኩሉ እንተ ደኣ ትሕሰበሉ እንተ ደኣ ኮይንካ ኣሎ ዘንቢ ድማኒ ኣብዛ ኣዱንያ እዚኣ እንተ ደኣ ወዲቕካያ ቶባ ከይበልካያ እንተ ደኣ ሞይትካ ፈጺምካ ንጀና ክትኣቱ ዘይኮነስ ወላ ጀና ጨኑቕ ከማን ደይትረኽበሉ ኣሎ። ንሱ ድማኒ ንሱ ከዓ ሽርክ ሓደ እዩ። ዝዓበየ ከዓ እሱ። ሽርክ ድማኒ። ሽርክ እዩ። እዚ ከዓ ኸጠር እዩ። ናም። ኣላህ ስብሓነሁ ወተዓላ ኣብ ቁርኣን ኣጠንቂቑና እዩ። إن الله لا يغفر أن يشرك به ويغفر ما دون ذلك لمن يشاء። ስብሓን ጎይታ ነገርኩም ከይትብል ተነጊርካ ኢኻ ኣብ ኣዱንያ ከለኻ። ኩሉ ጌጋታት ትፍጽሞ ረቢ ስብሓነሁ ወተዓላ ረሒም እዩ። ርሁሩህ እዩ ጎይታ፣ ኣርሓመ ራሒሚን። ያዕኒ መቕፊረቱሁ ኣውሳዕ ምን ዓዛብሂ። ምሕረካ እዩ። ግን ንረቢ ስብሓነሁ ወተዓላ ሓደ ጎይታ፣ ኩሉ ዝሃበካ ጎይታ፣ እሞ ብጥራዩ፣ እሞ ዘይከፈልካሉ፣ እሞ ፋቱራ ዘይብሉ ዝሃበካ ጎይታ፣ እሞ ኸ ካብ ዘይነበርካ ዘምጽኣካ ጎይታ። هل أتى على الإنسان حين من الدهر لم يكن شيئا مذكورا። ኑጥፋ ኔርካ፣ ፈሳሲ ነገር ኔርካ። ያ ኣላህ፣ ወላሂ ፍዕለን። እዚ ኩሉ እዚ ረቢ ስብሓነሁ ወተዓላ ወዲ ሰብ፣ ሰብ ኮንካ፣ ሰብ ኣኺልካ፣ ክንዲ ሰብ ምስ ኣኸልካ፣ ረቢ ዓቕሊ ሂቡካ ክትፈሊ፣ ሃንገል ሂቡካ ንክትፈሊ፣ ክትመሚ ሕማቕን ጽቡቕን፣ መጨረሻ ንረቢ ሽርካ ትገብረሉ። ያ ኣላህ። ረቢ ሽርካ ኣለዎ ትብል። እዚኣ እታ ዝኸፍአት፣ እታ ዝዓበየት ዝኸበደት እያ እዚኣ። ዝዓበየት። ኣይዋ። ምሕረት ዘይብላ እዚኣ። يا بني لا تشرك بالله إن الشرك لظلم عظيم. لظلم عظيم። ሕጂ እቲ ዓመፅ ወፅዓ ናይ ሰባት ንዛረብ ፀኒሕና። እቲ ዝዓበየ ዓመፅ ዙሉም ኣብዚ ዱንያ እዚ ዝተኻየደ እንታይ እዩ እንተ ደኣ ተባሂሉስ ንኣላህ ስብሓነሁ ወተዓላ وهو أرحم الراحمين خالق السماوات والأرض ምስኡ መዳርግቲ ክትገብረሉ ከለኻ እዚ ከቢድ እዩ ማለት እዩ። ዝዓበየ እዩ። ያ ኣላህ። ምሕረት ዘይብሉ እዩ እዚ። ያ ኣላህ። ምሕረት የብሉን ጨርሹ። لا يغفر። ኣላሁ ኣክበር። ተዓጽዩ እዩ። ሱብሓነላህ። ነዓም፣ ተዓጽዩ እዚ። ሱብሓነላህ። ነዓም። ስለዚ ኣብዚ ከባቢ እዚ ዝቐርብ ሰብ ክጥንቀቕ ኣለዎ ክጥንቀቕ ማለት እዩ። ኣለዎ። ነዓም። ነዓም። ጠብዓን እዚ ጉዳይ እዚ ከቢድን ሓያልን ዝኾነ ዘረባ እዩ ትነግረና ዘለኻ። ላኪን ግዜ ርኪቡና ስለ ዘሎ ኣብቲ ድመጽእ ትሕዝቶ ብዝያዳ እንሻ ኣላህ ክንገልጾ ክንፍትን ኢና። ወነስኣል ላህ ዓዘ ወጀል እንሻ ኣላህ ብሰላም ክንረኽበካ። ክቡራት ኣሕዋተይን ኣሓተይን፣ ናይ ሎሚ መደብና ኣብዚ ንድምድም። ኣብቲ ድመጽእ ክሳብ ንራኸብ ነስተውዲዑኩም ላህ። وصلى الله وسلم على نبينا محمد.